لوگننا دور ریهمینی. ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ 21 ለካቲት ቀትሪ ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤርምያስ ገብረልዑል እየ። ብቐዳምነት ኣርእስታቱ። ሃገራዊት ጋንታ ቅድድም ብሽክለታ ኤርትራ ወግዓውን ህዝባውን ኣቀባብላ ተገይሩላ። ጎዳእቲ ልምድታት ንምግታእ ናይ ኣሰራርሓ ውህደት ከም ዘድሊ ሚኒስተር ጥዕና ገሊጻ። ኣብ ገማግም ሩባ ዓንሰባ ዝርከብ ሰፊሕ መሬት ኣብ መዓላ ሓረስቶት ክውዕል ኣመሓዳሪ ዞባ ኣዘኻኺሩ። ኣብ ናይጄርያ ተምሃሮን መማህራንን ካብ ጭውያ ቦኮ ሓራም ንስክላ ከም ዘምለጡ ተቓሊሑ። ፕሬዚደንት ፍልስጤም ንዝሰፍሐ ዘተ ሰላም ማእከላይ ምብራቕ ዝዓለመ ኣህጉራዊ ዋዕላ ክካየድ ጸዊዑ። ፕሬዚደንት ፊሊፒንስ ቻይና ኣብ ባሕሪ ደቡባዊ ቻይና ትፈጥሮ ኣላ ንዝበሃል ስግኣት ነጺጎ። ኣብ ዝርዝራቱ፣ ፕሬዚደንት ኢሳያስ ኣፈወርቂ ኣብ ሻምፒዮን ቅድድም ብሽክለታ ኣፍሪቃ 2018 ተሳቲፎም በብጾትኦም ኣብ ኩሉ ምድባት ዓበይቲ ዓወታት ንዝሓፈሱ ተቐዳደምቲ ሃገራዊት ጋንታ ቅድድም ብሽክለታ ኤርትራ ሎሚ ኣብ ሰዓታት ቅድሚ ቀትሪ ኣብ ቤተ መንግስቲ ተቐቢሉ ኣተባቢዕዎም። ኣብቲ ስነ ስርዓት ፕሬዚደንት ኢሳያስ ንኹሎም ነቲ ዓወት ክውን ዝገበሩ ተቐዳደምትን ኣሰልጠንቶምን ዮሃና ድሕሪ ምባል፣ ኣብ ኤርትራ ዘሎ ዕቑር ናይ መንእሰያት ናይ ስፖርት ሓይሊ ዓቢ ምዃኑ ድሕሪ ምግላጽ፣ ብዝግባእ እንተ ደኣ ተሰሪሑሉ ብደረጃ ዓለም እውን ዓበይቲ ዓወታት ክምዝገብ ከም ዝኽእል ገሊጹ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ብወገኑ፣ ኤርትራ ኣብዚ ናይ ሎሚ ዓመት ሻምፒዮን ቅድድም ብሽክለታ ኣፍሪቃ ብሓደስቲ መንእሰያት ዝተሃንጸት ጋንታ ከም ዝሰለፈት ብምሕባር፣ እቲ ዝተመዝገበ ውጽኢት ንብሩህ መጻኢ ቅድድም ብሽክለታ ሃገርና ኣጉሊሑ ዘርኢ ምዃኑ ኣብሪሁ። ሃገራዊት ጋንታ ቅድድም ብሽክለታ ኤርትራ ኣብ ቀንዲ ጎደናታት ከተማ ኣስመራ እውን ህዝባዊ ኣቀባብላ ተገይሩላ። ካብ 14 ክሳብ 18 ለካቲት ኣብ ኪጋሊ ሩዋንዳ ኣብ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ ዝተሳተፈት ሃገራዊት ጋንታ ቅድድም ብሽክለታ ኤርትራ 10 ወርቂ፣ ሓሙሽተ ብሩርን ሓሙሽተ ነሓስን ዝርከቦ ብጠቕላላ 20 ሜዳልያታት ሓፊሳ። ጎዳእቲ ልምድታት ንምግታእ ናይ ኣሰራርሓ ውህደት ከም ዘድሊ ሚኒስተር ጥዕና ገሊጻ። ወኪል ኤረና ኣካል መብራህቱ ምሉእ ትሕዝትኡ ብመልክዕ ዜናዊ ጸብጻብ ኣዳልይዎ ኣሎ። ኣርሴማ ኣስመሮም ከተቕርቦ እያ። ኣብ ልዕሊ ህጻናትን ደቂ ኣንስትዮን ሃስያ ከውርዱ ዝጸንሑ ጎዳእቲ ልምድታት ንምውጋድ ዝካየድ ጻዕርታት ኣድማዕነት ንኽህልዎ ውህደት ዝምልከተን ኣካላት ንምርግጋጽ ዝዓለመ ሓድሽ ኣወዳድባ ተኣታትዩ ከም ዘሎ ሚኒስተር ጥዕና ኣሚና ኑር ሑሴን ገሊጻ። ትማሊ 20 ለካቲት ኣብ ከተማ ባረንቱ ኣብ ዝተኻየደ ኣኼባ ሚኒስተር ኣሚና፣ እቲ ኣወዳድባ ብቐንዱ ብኣላይነት ሚኒስትሪ ጥዕና፣ ሚኒስትሪ ዕዮን ሰብኣዊ ድሕነትን ሃማደእን ዝቕለስ ኮይኑ፣ ኣብ ዞባታት ብመሪሕነት ምምሕዳራትን ተሳታፍነት ዝተፈላለያ ሚኒስትሪታትን ማሕበራትን ክካየድ ምዃኑ ኣብሪሃ። ዕላማ እቲ መደብ ምኽንሻብ ጓል ኣንስተይቲ፣ መርዓ ትሕቲ ዕድመ፣ ምኽላእ ዓንቀርን ካልኦት ድሑራት ልምድታትን ብምጥፋእ ጥዕና ዜጋታት ንምውሓስ ምዃኑ ጠቒሳ ድማ፣ ነቲ ብተናጸል ክስራሓሉ ዝጸንሐ ሓባራዊ መደብ ብምሕንጻጽ ሓባራዊ ትግባረን ውጽኢትን ንምርግጋጽ ከም ዝኾነ ኣነጺራ። ኣብቲ ኣጋጣሚ ጎዳእቲ ልምድታት ንምውጋድ ዝተኻየዱ ጻዕርታት፣ ውጽኢቶምን ብድሆታቶምን ዝምልከት መብርሂታት ክቐርብ እንከሎ፣ ነቲ ተወጢኑ ዘሎ ሓባራዊ ስራሕ ብዝምልከት ኣብ ቅርጽን ዕማማትን ኣተኩሮ ብምግባሩን ተወሳኺ መብርሂታት ቀሪቡ። ዋና ዳይረክተር ክፍሊ ማሕበራዊ ኣገልግሎት ዞባ ጋሽ ባርካ ኣቶ ፍራንኮ ኩባባ ብወገኑ፣ ነቲ መደብ ንምዕዋት ምምሕዳር እቲ ዞባ ብንጥፈት ክሰርሕ ምዃኑ ድሕሪ ምግላጽ፣ ኩለን ኣብቲ ዕማም ዝሳተፋ ኣካላት ኣበርክቶአን ከሐይላ ጸዊዑ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ድማ፣ ጎዳእቲ ልምድታት ንምውጋድ ዛጊት ተኻይዱ ዘሎ ጻዕርን ውጽኢቱን ኣተባባዒ እኳ እንተኾነ፣ ገና ብዙሕ ዝተርፍ ስለ ዘሎ፣ ጎኒ ጎኒ እቲ ንቕሓትን ኣፍልጦን ንምዕባይ ዝዕመም ስራሕ፣ ነቶም ደይ መደይ ኢሎም ነቲ ሃሳይ ልምድታት ዘዘውትሩ ብሕጋዊ መንገዲ ዝእረመሉ ኣገባብ ክተኣታቶ ከም ዝግባእ ሓቢሩ። ኣብ ገማግም ሩባ ዓንሰባ ዝርከብ ለሰታት መእለይ ውሕጅ ብምውዳድ ንምልምዑ ብሰፊሕ ክስራሕ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ኣብቲ ከባቢ ንዘሎ ጸጋታትን ተኽእሎታትን ንምዕዛብ ኣብ ንኡስ ዞባ ሃበሮ ዑደት ኣብ ዝገበረሉ እዋን መዘኻኸሪ ኣቕሪቡ። ሃብታም ጸጋታት ማይን ትሕዝቶ መሬትን ዘለዎ ገማግም ሩባ ዓንሰባ ትሕተ ቅርጺ መስኖ ብምውዳድ ንምልምዑ ዓቢ ቆላሕታ ተዋሂቡ ክዕየ ከም ዝግባእ ዝገለጸ ኣቶ ዓሊ፣ ኣብ ከባቢ ፊዛ ተጀሚሩ ዘሎ ምስራሕ መእለዪ ውሕጅ መበገሲ ክኸውን ከም ዝኽእል ጠቒሱ፣ ቅድሚ ምእታው ክራማት ክውዳእ ምእንቲ እቲ ዕማም ክቀላጠፍ ተላብዩ። ዋና ዳይሬክተር ክፍሊ ሕርሻን መሬትን ዞባ ዓንሰባ ኣቶ ባህታ ቴድሮስ ድማ፣ ኣቐዲሙ ተዋዲዱ ብዝጸንሐ ትሕተ ቅርጺ ሕርሻ ኣብ ከባቢ ፊዛ 50 ሄክታር ጥራይ ይለምዕ ከም ዝነበረ ብምጥቃስ፣ እቲ መደብ ነዚ ናብ 100 ሄክታር ክብ ንምባሉ ዝዓለመ ምዃኑ ኣብሪሁ። ኣቶ ባህታ ወሲኹ፣ ኣብ ርእሲ እቲ ብፕሮጀክት ፊዛ ዝለምዕ መሬት ብስሕበት ክለምዕ ዝኽእል 24 ሄክታር ከም ዘሎ ብምሕባር፣ ኣብ ሕርሻ ከይተዋፈሩ ዝጸንሑ ሓረስቶት ኣብ ከባቢኦም ንዘሎ ጸጋታት ተጠቒሞም ከልምዑን መነባብሮኦም ከመሓይሹን ተላብዩ። ቅድሚ ገለ ዓመታት ኣብ ዞባ ደቡባዊ ቀይሕ ባሕሪ ምስ ዘሎ ኩነታት ክሊማ ዝከኣል ዘይመስል ዝነበረ ንጥፈታት ሕርሻ ብሓፈሻ፣ ልምዓት ጀራዲን ድማ ብፍላይ፣ ኣብዚ እዋን እዚ እናሰሰነ ምምጽኡ ንዝተኻየደ ጻዕርን ምትብባዕን ዘነጽር እዩ። ኣብ ምምሕዳር ከባቢ ኣቦ ለሚዑ ዝርከብ ድማ ኣብነት ናይዚ እዩ። ንጸብጻብ ወኪል ኤረና ኣሕመድ ዳኒ መሓመድ፣ ሻም ተወልደ። ኣብ ምምሕዳር ከባቢ ኣቦ ንኡስ ዞባ ደቡብ ደንካልያ ዝርከቡ ኣልማዕቲ ጀራዲን ብዝተገብረሎም ሓገዛት ተተባቢዖም ንጥፈታቶም ብምስፋሕ ምህርቶም ከዕብዩ ከም ዝኸኣሉ ሓቢሮም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ኣብቲ ከባቢ ካብ ምግፋፍ ዓሳን ንኡስ ንግድን ዘይሓልፍ ዝነበረ ንጥፈታት ነበርቲ፣ ኣብዚ እዋን እዚ ብልምዓት ጀራዲን ተደጊፉ መሰረታዊ ጠለባቶም ብቐረባ የማልኡ ከም ዘለዉ ብምሕባር፣ ብንኡስ መጠን ዝተጀመረ ሕርሻዊ ልምዓት ውጽኢቱ ኣተባባዒ ስለ ዘሎ ከስፍሕዎ ምዃኖም ኣፍሊጦም። እቶም ኣልማዕቲ ብተወሳኺ ዝተፈላለየ ዓይነታት ኣሕምልትን ተምርን የልምዑ ከም ዘለዉ፣ ምህርቶም ድማ ካብ ከባቢኦም ሓሊፉ ክሳብ ከተማ ዓሰብ ይበጽሕ ከም ዘሎ ብምሕባር፣ ምምሕዳር ዞባን ሚኒስትሪ ሕርሻን ዝገብረሎም ምትብባዕን ሓገዝን ኣብ ስርሖም ዓቢ ኣበርክቶ ከም ዘለዎ ገሊጾም። ሓላፊ ቁጠባዊ ልምዓት ምምሕዳር ንኡስ ዞባ ደቡብ ደንካልያ መንእሰይ ዓሊ ኣሕመድ ብወገኑ፣ ነቶም ኣልማዕቲ ኣብ ተጠቃምነት ዓይነታት ዘርኢ፣ ጸረ ባልዕ መድሃኒታትን ኣፍልጦኦም ዘዕቢ ኣስተምህሮታት ከም ዝወሃቦም ብምሕባር፣ ኣብዚ ግዜ እዚ ንጥፈታቶም ብጽቡቕ የሰላስሉ ከም ዘለዉ ኣረዲኡ። ጨንፈር ሚኒስትሪ ትምህርቲ ዞባ ደቡብ ምስ ጨንፈር ሚኒስትሪ ጥዕና ብምትሕብባር ካብ ንኡሳን ዞባታት ማይምነ፣ ዓዲ ዃላ፣ እምኒ ሓይሊ፣ ዓረዛ፣ ድባርባን መንደፈራን ንዝመጹ 185 ኣባላቱ ኣብ ክንክን ጥዕና ብሓፈሻ፣ ኣብ ቀዳማይ ረድኤት ድማ ብፍላይ ዘተኮረ ስልጠና ሂቡ። ኣብቲ ካብ 16 ክሳብ 18 ለካቲት ኣብ ከተማ መንደፈራ ዝተዋህበ ኣስተምህሮኣዊ ስልጠና፣ ብዛዕባ ኣብ ተምሃሮ ከጋጥሙ ዝኽእሉ ሕማማትን ብመምሃራን ኣለይትን ክግበረሎም ዝኽእል ቀዳማይ ረድኤትን ዘተኮረ ትምህርቲ ብክኢላታት ቀሪቡ። መምሃራን ጎኒ ጎኒ ኣካዳሚያዊ ትምህርቶም ንኣሽቱ ጥዕናዊ ጸገማት ንዘጋጥሞም ተምሃሮ ዝሕግዙሉ ሜላን ክእለትን ቀዳማይ ረድኤት፣ ከምኡውን ኣብ ኣብያተ ትምህርቲ ክግበር ዝግብኦ ቅድመ ምድላዋት ብዝርዝር ዝገልጹ እቶም ክኢላታት፣ ስነ ኣእምሮኣውን ኣካላውን ጥዕና ተምሃሮ ብመምሃራን ተለልዩ ኣድላዩ ሓገዝ ክግበር ኣገዳስነቱ ልዑል ምዃኑ ኣረዲኦም። ዝቐሰምዎ ትምህርቲ ጥዕናዊ ጸገማት ተምሃሮኦም ንምልላይ ቀዳማይ ረድኤት ንምግባርን እዋናውን ኣገዳስን ምዃኖም ገሊጹ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ህብትዝጊ ኪዳነ ኣብ ዘስምዖ ቃል፣ እቲ ስልጠና ኣብ መስርሕ ምምሃርን ምስትምሃርን ዘለዎ ኣገዳስነት ተኣሚኑሉ ከም ዝተዋህበ ብምግላጽ፣ ተሳተፍቲ ጥዕና ተምሃሮኦም ንምሕላው ብዕቱብ ክሰርሕሉ ትጽቢት ከም ዝግበር ሓቢሩ። እዚ ከምዚ ኢሉ እንከሎ፣ ኣብ ከተማታት መንደፈራን ደቀምሓረን ንምሕደራን መሪሕነትን ኣብያተ ትምህርቲ ከምኡውን ኣገዳስነት ውሁድ ትምህርቲ ዝምልከት ስልጠናታት ን179 መምሃራንን ኣባላት ኣብያተ ጽሕፈትን ከም እተዋህበ ህዝባዊ ርክባት ሚኒስትሪ ትምህርቲ ዞባ ደቡብ ሓቢሩ። ኣብ ዞባ ማእከል ንኡስ ዞባ ገዛ ባንዳ ኣብ ምክልኻል ሕማም ቲቢን ምውሓስ ጥዕና ኣደን ህጻንን ዘተኮረ ኣስተምህሮ ብ17 ለካቲት ተኻይዱ። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፊት ኣሃዱ ምክትታል ሕማማት ቲቢን ደዌን ሲስተር ናጽነት ገብረሃንስ ንጠንቂ ባህርያትን ሳዕቤናትን ሕማም ቲቢ ኣብ ዝሃበቶ መብርሂ፣ 80 ሚእታዊት ንሳምቡእ ከም ዘጥቅዕ፣ ብቕልጡፍ እንተዘይተፈዊሱ ድማ ቀታሊ ምዃኑ ብምሕባር፣ ሕብረተሰብ ነዚ ተረዲኡ ክጥንቀቕ፣ እንተሓሚሙ ድማ ብግቡእ መድሃኒቱ ክከታተል ኣተሓሳሲባ። ንድሕነት ኣደን ህጻንን ዝምልከት ትምህርቲ ዝሃበ ኣብ ጨንፈር ኣዋሃዲ ጥዕና ፍርያምነት ኣቶ ሕሩይ ወልደሚካኤል ድማ፣ ሞት ኣዴታት ኣብ እዋን ጥንስን ሕርስን ብምግታእ ናብ ዜሮ ንምውራድ፣ ኣዴታት ኣብ እዋን ጥንሲ እንተወሓደ ሸሞንተ ግዜ ናብ ማእከላት ጥዕና ቀሪበን ምክትታል ክገብራን ኣብ ትካላት ጥዕና ብሓገዝ በዓል ሞያ ክገላገላን ኣዘኻኺሩ። ኣደ ኣብ ግዜ ጥንስን ሕርስን ከምኡውን ድሕሪ ሕርሲ ግቡእ ክንክን ክትገብር ስለ ዝግባእ፣ ኣብ ዞባ ማእከል ኣብዚ መዳይ እዚ ዝነጥፋ 34 ትካላት ከም ዘለዋ ኣብሪሁ። ዝኸበርኩም ተዓዘብቲ፣ ቀጺሉ ዝቐርብ ዜና ሃገራት ወጻኢ እዩ። ተምሃሮን መምሃራንን ኣብ ሰሜናዊ ምብራቕ ናይጄርያ እትርከብ ኣሕዳሪት ቤት ትምህርቲ ሽበራዊ ጉጅለ ቦኮ ሓራም ካብ ዘካየዶ መጥቃዕትን ናይ ጭውያ ፈተነን ንስክላ ከም ዘምለጡ ንናይ ዓይኒ መሰኻኽርን ሰብ መዚ ጸጥታን ናይቲ ዞባን ብምጥቃስ ማዕከናት ዜና ኣቃሊሐን። ብ19 ለካቲት ብፒክኣፕ ዝዓይነተን መካይን ዝተጻዕኑ ኣባላት ቦኮ ሓራም ኣብ ከተማ ዳፕቺ ናይ ክፍለ ሃገር ዮበ ብፎኪስን ብረትን ቦምባ ኢድን ዝተሰነየ መጥቃዕቲ ድሕሪ ምፍናው ኣብታ ከተማ ንእትርከብ ኣሕዳሪት ቤት ትምህርቲ ከም ዝዘመትዋ ተገሊጹ። እቶም ዕጡቓት ከምቲ ኣብ 2014 ኣብ ከተማ ቺቦክ ኣብ ልዕሊ ኣሕዳሪት ቤት ትምህርቲ መጥቃዕቲ ብምኽፋት ደቂ ኣንስትዮ ተምሃሮ ዝጨወዩ፣ ኣብዚ ናይ ዳፕቺ መጥቃዕቲ እውን ተመሳሳሊ ዕላማ ከም ዝነበሮም እዩ ዝሕበር ዘሎ። ድሕሪ እቲ መጥቃዕቲ ሰራዊት ናይጄርያ ብነፈርቲ ኲናት ዝተሰነየ መልሰ መጥቃዕቲ ከም ዘካየዱ እውን ተፈሊጡ ኣሎ። ሽበራዊ ሓይሊ ቦኮ ሓራም ካብ 2009 ኣብ ናይጄርያ ብዘካየዶ ሽበራዊ ንጥፈታት ብኣሽሓት ዝቑጸሩ በርጌስ ዜጋታት ከም እተቐትሉን ብኣማኢት ዝቑጸሩ ከም ዝጨወዩን ጸብጻባት ይጠቕሱ። ፕሬዚደንት ርእሰ ምምሕዳር ፍልስጤም መሓሙድ ዓባስ ንሓድሽን ጸንባሪን ዘተ ሰላም ማእከላይ ምብራቕ ዝዓለመ ኣህጉራዊ ዋዕላ ሰላም ኣብ ፍርቂ ናይዚ ዓመት ክካየድ ብ20 ለካቲት ጻውዒት ኣቕሪቡ። ፕሬዚደንት ዓባስ ንባይቶ ጸጥታ ሕቡራት ሃገራት ኣብ ዘቕረቦ ሓድሽ ውጥን ሰላም፣ እቲ ባይቶ ብሓደስቲ ኣህጉራውያን ሸምገልትን ብዘይ ጸላዊ ተሳትፎ ኣሜሪካን ንዘተ ሰላም እስራኤልን ፍልስጤምን ዳግማይ ክጅምሮ እዩ ተማሕጺኑ። እስራኤል ጎበጣ መሬትን ህንጸትን ሰፈራታት ብምክያድ ነቲ ናይ ሰላም ዝርርብ ክትጎናድብ ምጽናሓ ዝኸሰሰ ፕሬዚደንት ዓባስ፣ ባይቶ ጸጥታ ሕቡራት ሃገራት ኣብ ልዕሊኣ ስጉምቲ ብዘይምውሳዱ ቅሬቱ ገሊጹ። ምምሕዳር ፍልስጤም፣ ይቕሬታ፣ ምምሕዳር ፕሬዚደንት ትራምፕ ንየሩሳሌም ከም ርእሰ ከተማ ሃገረ እስራኤል ወግዓዊ ኣፍልጦ ድሕሪ ምሃብ፣ ርእሰ ምምሕዳር ፍልስጤም ንኣሜሪካ ከም ዘይሻራዊት ሸምጋሊት ዘተ ሰላም ማእከላይ ምብራቕ ከም ዘይትርእያ ክገልጽ ምጽንሑ ይፍለጥ። ተበጋጊሱ ዝነበረ መስርሕ ዘተ ሰላም እስራኤልን ፍልስጤምን ኣብ ወርሒ ሚያዝያ 2014 ኣብ ዕጹው ማዕጾ ከም ዝበጽሐ ጸብጻባት ይጠቕሱ። እዚ ከምዚ ኢሉ እንከሎ፣ ቀዋሚት ኣምባሳደር ኣሜሪካ ኣብ ሕቡራት ሃገራት ኒኪ ሃሊ፣ ኣሜሪካ ዘተ ሰላም ማእከላይ ምብራቕ ንምብርባር ድልውቲ ምዃና ብምሕባር፣ ርእሰ ምምሕዳር ፍልስጤም ቅሩብነቱ ክረጋገጽ ጸዊዓ። ኣምባሳደር ኒኪ ሃሊ ብዘይካዚ፣ ሳልሳይ ወገን ነቲ ዘተ ሰላም ክሽምግሎ ኣሜሪካ ከም እተፍቅድ፣ እንተኾነ ግን ቅድም ቀዳድም እቲ ሳልሳይ ወገን ዘይሻራዊ መርገጺ ከም ዘለዎ ክረጋገጽ ከም ዘለዎ ንባይቶ ጸጥታ ኣብ ዘስምዐቶ መደረ ሓቢራ። እስራኤል ኣብ 1967 ጎቢጣ ኣብ ዝሓዘቶ መሬት ፍልስጤም ኣስታት 600,000 እስራኤላውያን ኣብ 230 ዘይሕጋዊ ሰፈራታት ከም ዝነብሩ ጸብጻባት የመልክቱ። ፕሬዚደንት ፊሊፒንስ ሮድሪጎ ዱተርተ፣ ቻይና ኣብ ባሕሪ ደቡባዊ ቻይና ኣብ ዝሃነጸቶ ሰብ ሰርሖ ደሴታት ወተሃደራዊ ህላወ ትሃንጽ ኣላ ዝብል ብማዕከናት ዜና ዝጋዋሕ ዘሎ መግለጺታት ንሃገሩ ዘሰክፍ ከም ዘይኮነ ኣነጺሩ። ፕሬዚደንት ዱተርተ ነዚ መግለጺ ዝሃበ ብ19 ለካቲት ኣብ ከተማ ማኒላ ኣብ ዝተቓንዐ ዋዕላ ማሕበረሰብ ንግዲ ፊሊፒንስን ቻይናን ኣብ ዘስምዖ መደረ እዩ። ቻይና ኣብ ባሕሪ ደቡብ ቻይና ተካይዶ ዘላ ምሕያል ወተሃደራዊ ዓቕማ ነተን ኣብቲ ማያዊ ኣካል ናይ ዋንነት እጀታ ዘለወን ሃገራት ርሑቕ ምብራቕ ኤስያ ዝዓለመ ከም ዘይኮነ ዝጠቐሰ ፕሬዚደንት ዱተርተ፣ ብቐንዱ ናብተን ሰላምን ብልጽግናን ናይቲ ዞባ ንምዝራግ ዝዓለመ ንጥፈታት ዘካይዳ ከም ኣሜሪካ ዝኣመሰላ ሃገራት ዝቐንዐ እዩ ክብል ሓቢሩ። ምምሕዳር ዋሽንግተን፣ ቻይና ኣብቲ ብተፈጥሮኣዊ ጸጋታት ሃብታም ምዃኑ ዝግለጽ ሓደ ካብ ቀንዲ መስመራት መጓዓዝያ ባሕሪ ዓለምና ዝኾነ ባሕሪ ደቡባዊ ቻይና ሰብ ሰርሖ ደሴታት ብምህናጽ ወተሃደራዊ ዓቕማ ተደልድል ከም ዘላ ብምግላጽ፣ እዚ ነቲ በቲ ዞባ ንዝካየድ መጓዓዝያ ባሕሪ ንምቁጽጻር ዝዓለመ ምዃኑ እያ እትኸስስ። ቻይና ብኣንጻሩ፣ ኣብቲ ሰፊሕ ክፋሉ ግዝኣታ ምዃኑ እትገልጾ ማያዊ ኣካል ትሃንጾ ዘላ ወተሃደራዊ ሓይሊ ጸጥታ ናይቲ ከባቢ ንምሕላው ከም ዝኾነ እያ እትገልጽ። መንግስቲ ኣሜሪካ ኣብ እታው ንብረትን ቴክኖሎጂካዊ ኣቑሑትን ወሰኽ ታሪፍ ቀረጽ ክገብር ምዃኑ ድሕሪ ምግላጹ፣ ኣሜሪካዊ ፋብሪካ መካይን ጀነራል ሞተርስ ኣብ ከተማ ጉንሳን ንዝርከብ ጨንፈሩ ክዓጾ ብምውሳኑ፣ መንግስቲ ደቡብ ኮርያ ነታ ከተማ ኣብ ትሕቲ ናይ ቅልውላው ዞባ ኣእትይዋ። እቲ ብፋብሪካ ጀነራል ሞተርስ ዝተወስደ ስጉምቲ ኣብ ቁጠባዊ ዝምድና ክልቲኤን ሃገራት ኣሉታዊ ጽልዋ ከም ዝህልዎ ዝሓበረ ኣፈኛ መንግስቲ ደቡብ ኮርያ፣ ንነበርቲ ከተማ ጉንሳን ፊናንሳዊ ደገፍን ናይ ልቓሕ ዕድላትን ክኸፍተሎም ምዃኑ ኣነጺሩ። ፋብሪካ ጀነራል ሞተርስ ነቲ ኣብ ከተማ ጉንሳን ዝተደኮነ ትካል ክሳብ ዝመጽእ ወርሒ ግንቦት ምሉእ ብምሉእ ክዕጾ ምዃኑ ብምግላጽ፣ ናይቲ ኣብ መሬት ደቡብ ኮርያ ዝርከብ ካልእ ሰለስተ ጨናፍሩ መጻኢ ኣብ ዝመጽእ ሳምንታት ክውሰን ምዃኑ ኣፍሊጡ ኣሎ። ፕሬዚደንት ደቡብ ኮርያ ሙን ጃኢን ብ19 ለካቲት ኣብ ዝሃቦ መግለጺ፣ ሃገሩ ነቲ ምምሕዳር ዋሽንግተን ኣተኣታትይዎ ዘሎ ተሪር ኢሉ ዝጠቐሶ ታሪፍ ቀጥታውን ቅልጡፍን ምላሽ ክህበሉ ምዃኑ ብምሕባሩ፣ ክልቲኤን ሃገራት ኣብ ንግዳዊ ኲናት ከይኣትዋ ዘስግእ ምዃኑ ክኢላታት ናይቲ ዓውዲ ይሕብሩ። እዚ ከምዚ ኢሉ እንከሎ፣ ኮሚሽነር ንግዲ ኤውሮጳዊ ሕብረት ኣሜሪካ ከተኣታትዎ ወጢና ዘላ ናይ ታሪፍ ወሰኽ ንሕግታት ኣህጉራዊ ውድብ ንግዲ ማለት WTO ዝጥሕስ ምዃኑ ገሊጹ። ኮሚሽን ኤውሮጳዊ ሕብረት ኣሜሪካ ዝወሰደቶ ስጉምቲ ንኣህጉራዊ ንግዳዊ ምንቅስቓስ ዝዕንቅጽን ካልኦት ሃገራት ተመሳሳሊ ስጉምቲ ክወስዳ ዝደፋፍእን ምዃኑ ብምሕባር፣ ኣብ ምንቁልቋል ኣህጉራዊ ንግዳዊ ምንቅስቓስ ኣሉታዊ ጽልዋ ከም ዝህልዎን ቁጠባዊ ዝሕታለ ክኸትል ከም ዝኽእልን ዘጠንቅቕ። ኣብ ሰላማዊ ውቅያኖስ ዝተኸስተ ህቦብላዊ ማዕበል ጊታ ብብርቱዕ ዝናብ ተሰንዩ ብ19 ለካቲት ኒውዚላንድ ኣብ ዝበጽሓሉ ብዘውረዶ ንዋታውን ኣከባብያውን ዕንወት ሓያሎ ዞባታት ናይታ ሃገር ህጹጽ ናይ እዋን ሓደጋ ድንጋገ ኣዊጀን። በቲ ብርቱዕ ዝናብ ሓያሎ ኣፍላጋት ናይታ ሃገር መሊኡ ብምፍሳሱ ሰፊሕ ከባቢታት ኣዕለቕሊቑ ከም ዘሎ ተሓቢሩ። ብሰንኪ እቲ ህቦብላዊ ማዕበልን ሳዕቤናቱን መጓዓዝያ ኣየር፣ ባቡር፣ ምድርን ቀንዲ ጽርግያታትን ክዕጾ ከም እተገደደ እዩ ማዕከናት ዜና ናይታ ሃገር ዘቃልሓ ዘለዋ። ኣብ ዝሓለፈ ሰሙን ኣብ ደሴታውያን ሃገራት ቶንጋን ፊጂን ዕንወት ኣውሪዱ ዝሓለፈ ህቦብላዊ ማዕበል ጊታ ኣብ ማእከላይ ሸነኽ ኒውዚላንድ ኣብ ዘምርሓሉ ሓይሉ ከም ዝተዳኸመ ይግለጽ እኳ እንተነበረ፣ ሰብ መዚ ምክትታል ሜትሮሎጂ ናይታ ሃገር ግን ዕንወት ከውርድ ከም ዝኽእል ብምሕባር ዜጋታት ጥንቃቐ ክገብሩ እዮም ክመኽሩ ጸኒሖም። ብ19 ለካቲት ኣብ ውሽጣዊ በረራ እንከላ ዝተሓምሸሸት ኣብ ኣገልግሎት ህዝባዊ መጓዓዝያ ትነጥፍ ነፋሪት ኢራን ዝወደቐትሉ ቦታ ንምድላይ ክካየድ ብዝጸንሐ ጻዕሪ ብ20 ለካቲት ኣብ ልዕሊ ጸዳፍ እምባ ከም እተረኽበት ተገሊጹ። እታ ነፋሪትን ሬሳታት ናይ ብምሉኦም ኣብ ውሽጣ ዝነበሩ 65 ተሳፈርቲን ብበረድ ተሸፊኖም ከም እተረኽቡ ሰብ መዚ ሲቪላዊ ድሕነት ኢራን ሓቢሮም። በዚ ድማ ካብቲ ዛጊት ጠንቁ ዘይተነጸረ ሓደጋ ዝደሓነ ሰብ ከም ዘየለ ክረጋገጽ ተኻኢሉ ኣሎ። እዛ ካብ ከተማ ጣህራን ኣብ ደቡባዊ ምዕራብ ኢራን ኣብ እትርከብ ከተማ ያሱጅ ትበርር ዝነበረት ነፋሪት ንኣስታት 50 ደቓይቕ ድሕሪ ምብራራ ርክብ ብምቁራጽ ከም ተሰወረት እዩ ክቃላሕ ቀንዩ። ኣብቲ ከባቢ ዝነበረ ሕማቕ ኩነታት ኣየርን ጸዳፍ ኣኽራንን ዝበዝሖ ቅርጺ መሬትን ክካየድ ንጸንሐ ናይ ምንዳያ መስርሕ ኣኽቢድዎ ከም ዝጸንሐ ድማ ይግለጽ። ቻይና ኣብ ማእከላይ ዞባ ሄናን ኣብ ዝርከብ ኣጻድፍ ዝሃነጸቶ ተወሳኺ ናይ ቬትሮ ድንድል ኣብዚ ወቕቲ ፌስቲቫል ጽድያ መስሕብ ሓያሎ በጻሕቲ ኮይኑ ከም ዘሎ ተሓቢሩ። እቲ ኣብ ዝሓለፈ ሰሙን ዝተመረቐ ብቬትሮ ዝተሰርሐ ድንድል 268 ሜትሮ ዝንውሓት ከም ዘለዎን ብ2.4 ሴንቲሜተር ርጉዲ ዘለዎ ቬትሮ ከም ዝተሃንጸን ኮይኑ፣ 158 ሜትሮ ብራኸ ኣብ ዘለዎ ኣጻድፍ ዝተንጠልጠለ እዩ። ሓያሎ በጻሕቲ በቲ ናይ ቬትሮ ድንድል ብምሕላፍ ትብዓቶም ይፍትኑ ብምህላዎም ነቲ ፌስቲቫል መቐረት ወሲኹሉ ከም ዘሎ ተገሊጹ። ቻይና ኣብዚ ኣብ ዞባ ሄናን ዝርከብ ሃገራዊ ሕዛእቲ ብርክት ዝበሉ ናይ ቬትሮ ድንድላት ኣብ ስንጭሮታት ብምህናጽ ጽላት ቱሪዝም ንምምዕባል ትሰርሕ ከም ዘላ ይፍለጥ። እቲ ድንድላት ንበጻሕቲ ክፉት ቅድሚ ምዃኑ ሓያሎ ፈተነታት ከም ዝተኻየደሉ ዝገለጹ ሰብ መዚ ቻይና ውሑስ ምዃኑ እዮም ዝሕብሩ። ዝኸበርኩም ተዓዘብቲ፣ ሓፈሻዊ ዜናዊ መሰናዶ ኣብ ዝፍጸም ብሩኽ ናይ ስራሕ መዓልቲ። ሰላም፣ ከመይ ጸኒሕኩም ክቡራት ተዓዘብቲ? ዕለታዊ ዜና ስፖርት እንሆ። ኣብ ሃገረ ሩዋንዳ ኣብ ዝተኻየደ ሻምፒዮን ኣፍሪቃ 2018 ተሳቲፋ ዓቢ ዓወታ ዝሓፈሰት ሃገራዊት ጋንታ ኤርትራ ሎሚ ኣብ ከተማ ኣስመራ ወግዓዊ ኣቀባብላ ተገይሩላ። ጋዜጠኛ ክብረኣብ ተስፋሚካኤል ነቲ ስነ ስርዓት ተኸታቲሉ ዘዳለዎ ጸብጻብ ይስዕብ። ኣብ ሻምፒዮን ቅድድም ብሽክለታ ኣፍሪቃ 2018 ተሳቲፎም ዓበይቲ ዓወታት ዝሓፈሱ ተቐዳደምቲ ሃገራዊት ጋንታ ቅድድም ብሽክለታ ኤርትራ ዝሓለፈ ሰሉስ ወጋሕታ ናብ ሃገሮም ድሕሪ ምምላሶም ሎሚ ረቡዕ እዩ ወግዓዊ ናይ ምቕባል ስነ ስርዓት ተኻይዱሎም። ካብ ሆቴል ኣስመራ ፓላስ ነቒሎም ንቐንዲ ጎደናታት ኣስመራ ድማ ብኽብርን ዓጀባን ተሰንዮም እዮም ዘይሮሞም። ተምሃሮ ኣብያተ ትምህርቲ ዞባ ማእከል ኣብ ቀንዲ ጎደናታት ኣስመራ ተረኺቦም ድማ ነቶም ታሪኻዊ ዓወት ሒዞም ዝተመልሱ ተቐዳደምቲ ብኽብሪ ተቐቢሎሞም። ብድሕሪ እዚ ተሳተፍቲ ሻምፒዮን ቅድድም ብሽክለታ ኣፍሪቃ 2018 ብሓለፍቲ ኮሚሽን ባህልን ስፖርትን ከምኡውን ሃገራዊ ፌደሬሽን ቅድድም ብሽክለታ ኤርትራ ተሰንዮም ምስ ፕረዚደንት ኢሳያስ ኣብ ቤተ መንግስቲ ተራኺቦም። ኣብቲ ኣጋጣሚ ፕረዚደንት ኢሳያስ ንኹሎም ነቲ ዓወት ክውን ዝገበሩ ተቐዳደምትን ኣሰልጠንቶምን ዮሃና ድሕሪ ምባል፣ ኣብ ኤርትራ ዘሎ ዕቑር ናይ መንእሰያት ናይ ስፖርት ሓይሊ ዓቢ ምዃኑ ድሕሪ ምግላጽ፣ ብዝግባእ እንተ ደኣ ተሰሪሕሉ ዓበይቲ ዓለማዊ ዓወታት እውን ክምዝገብ ከም ዝኽእል ኣረዲኦም። ከም መተባብዒ ድማ ንነፍሲ ወከፍ ተቐዳዳማይ 1000 ዶላር ክወሃብ ምዃኑ ገሊጾም። ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ብወገኑ፣ ናይ ሎሚ ሱታፌ ኤርትራ ኣብ ሻምፒዮን ቅድድም ብሽክለታ ኣፍሪቃ ምስ ናይ ዝሓለፉ ዓመታት ክነጻጸር እንከሎ፣ ሃገራዊት ጋንታ ኤርትራ ፍልይ ዝበለትን ብሓደስቲ መንእሰያት ዝተሃንጸትን ከም ዝነበረት ድሕሪ ምግላጽ፣ እቲ ዝተመዝገበ ውጽኢት ንመጻኢ ቅድድም ብሽክለታ ሃገርና ኣጉሊሑ ዘርኢ እዩ ክብል ገሊጽዎ። ብድሕሪ እዚ እቶም ተቐዳደምቲ ነቲ ኣብ ሻምፒዮን ቅድድም ብሽክለታ ኣፍሪቃ ዝተሰለምዎ ናይ ሻምፒዮንነቶም ማልያ ብኽታም ፕረዚደንት ኢሳያስ ክውርቅዎ እንከለዉ፣ ስእልታት ተላዒሎም ንፕረዚደንት ድማ ሓጺር መብርሂታት ሂቦሞም። ሃገራዊት ጋንታ ቅድድም ብሽክለታ ኤርትራ ካብ 14 ክሳብ 18 ለካቲት ኣብ ኪጋሊ ሩዋንዳ ኣብ ዝተኻየደ ሻምፒዮን ቅድድም ብሽክለታ ኣፍሪቃ 10 ወርቂ፣ ሓሙሽተ ብሩር፣ ሓሙሽተ ነሓስ ዝርከቦ 20 መዳልያታት እያ ተሸሊማ። ክቡራት ተዓዘብቲ፣ ዕለታዊ ዜና ስፖርት ኣብዚ ይፍጸም። ሰላም።